ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። እንታይ ድዩ ኩሉ ግዜ ሰበይትኻ እንተ ዘምያ ምስ ካልእ ወዲ እንተ ዘይራ ኣርባዕተ ነጥቢ እዩ። ገለ ወዳት ኣለዉ፣ እንታይ እስከ ክምለስዎ ንደልዩ። ዘምያ ከላ ስቕረ ኢልላ ሰብኣይ እዚ ንፉዕ እዩ። ኖ፣ ኖ። ዘምያ፣ ሰበይትኻ እንተ ዘምያ ወዲኣ ኣላ፣ ቀይሕ ካርዲ ጥራይ ኢኻ ክትባ ዘለካ። ሶሪ፣ ሶሪ፣ ገለ ካልእ ወላ ሓንቲ ክትገብር ኣይትኽእልን ኢኻ። I'm so sorry። ምኽንያቱ ኩሉ ግዜ ከምዚ ሰበይተይ ዘምያ ቅረ ክብላላ ዶ እንታይ ክገብር ኣለኒ ገለ ዝበሃል የለን። ወዲእኻ ኢኻ ገለ። ናብ ዘመወት ሰበይቲ ዘምያ ከላ እንተ ትምለሳ ኮይንካ ኣብ ዓለም እቲ ዝሓመቅካ ወዲ ተባዕታይ ኢኻ። እዚ ፋክት እዩ ገለ፣ እዚ ናይ ብሓቂ እዩ ገለ፣ ለግጺ ኣይኮነን። ልቦና ገለ ዝበሃል የብሉን። ሰበይትኻ ዘምያ ከላ እንተ ትምለሳ ኮይንካ እቲ ዝሓመቅካ ወዲ ተባዕታይ ኢኻ። ምኽንያቱ ተዘምያ ጓል ኣንስተይቲ ዘምያ። ካብዚ ንላዕሊ ክትገብሮ፣ እቲ ዝዓበየ ኣብ ሓዳር ክትገብሮ ትኽእል ጓል ኣንስተይቲ ምዝማው እዩ። እዚ ካልኣይ እቲ እንኮ ወዲ ተባዕታይ ካብ ሓዳሩ ክፈልዮ ዘለዎ። ካልእ ክፈልየኩም ትበሃል የብሉ። ሓዳር ተገይርኩም ሓዳርኩም እዩ። ወዲእኹም ኣይትፍለዩን ኢኹም፣ I know። ወላ እቲ ስታትስ ተርኢናዮ። ወዲ ተባዕታይ ንፍትሕ ዝሓትት የለን፣ ዝፋታሕ የለን። ተተመሪዑ ተመሪዑ እዩ። እንተ ዘምያ ግን ኮፍ ኮይትብሉ ብሓዳርኩም ኣርባዕተ ነጥቢ ወዲኡ እዩ ገለ። ካልእ ክትዕርዮ ትኽእል ነገር የለን። ፈሪሱ እዩ። ብዝኾነ እዛ ቪድዮ እዚኣ እሞ ንረኣያ። ኣብዚኣ ዝዛረቡ ዘለዉ እዞም ኣሕዋትና ንረኣያ እሞ። ሕራይ ናይ መን ይኸብድ? ሰብኣይ ተጋግዩ ገዝኡ ክኣቱ ከሎ ዶ ይኸብድ? ሰበይቲ ደገ ወፂኣ ተጋግያ ገዝኣ ክትኣቱ ከላ ኣብዚኣ ትመፅእ ኣላ። እዚኣ፣ ሰብኣይ እንድሕሪ ዘምዩ ናይታ ሸዓኣ ብድሕሪኣ ግን ይጠዓስ እዩ። ሽዓ ሸዓ ይትጠዓስ። ኣብ ጣዕሳ እንድሕሪ መፂእኪ ሸዓ ይትጠዓስ። ጓል ኣንስተይቲ ግን ኣይትጠዓስን እያ። ኣይትጠዓስን እያ። ኣይትጠዓስን እያ። ስለዚ ብታ ሓሲባ እያ ትገብራ ዶ ከነፀግዓ ንኽእል እዛ ዘረባ? ሓሲባ ጥራይ ድዩ ዘይኮነ ፈሪማ እምበር። ኣብቲ ዝኣመነትሉ ነገር፣ ውሳነ ተስፋ ደቑርፅ ኩነታት ናይ መፃምድታ ናይ ሓዳራ ምስ ሃለወ እያ ሓሲባ ተጋግያ ደይትምለስ ትብሎ ዘለኻ። ስለምንታይ? ዝወሰነቶ ነገር እዩ። ትጋገ ደይኮነት ደላ ተስፋ ቆሪፃ ብተወደአ ነገር እዩ። ቃል ኪዳን እዩ ደይወረደ ዘምያ ኣይትምለስን እያ። ሓንቲ መዓልቲ እንድሕር ተጋግያ ጓል ብድመስለኒ ንዓይ ኣብ ሓዳራ ሓንቲ ግዜ እንድሕር ተጋግያ ውሽጣዊ እምነት ኣበይ ይኸይድ ኣንፈቱ ድረኣየቶ ሓዳር ጥራሕ እያ ትጋገ። ተጋግያ ከም ወዲ ግና፣ ዋላ ሞት ኮይኑ ኣብቲ ንሰምዖ ኮነ ፋይል ክዕጾ ከሎ ናይ ክልተ ፋሚሊ ስኒ ብሞት ኢኻ ትፈላለ ምሽ? ብሕጓ ኣርባዕተ ሓሙሽተ ቆልዑት ዘለዎ ሰብኣይ መዓት እዩ። ሰበይቲ ግን ከምኡ ትገብር እያ። ኣብ ልዕሊ ሓዳራስ እምንቲ ኮይና እያ ትኸይድ። ኣብ ደኣመነትሉ ውሳነ ግና ምናልባት ክትጋገ ትኽእል እያ። ኣብታ ተስፋ ተቑርፅ እያ ተስፋ ደቑርፅ እዋን ምስ በፅሐ እያ ጥራሕ። እንድሕር ኩሉ ግዜ ህይወት ደይብላ ኮይኑ ኣብቲ ገዝኣ እያ ዘምያሲ ናብ ውዱእ ምፍልላይ ከዓ ትበፅሕ። እዚ ሰብኣይ ዝብሎ ዘሎ ሰሚዕኹም ኣለኹም። እታ ጓል ትብሎ ዘላ ድማ ሰሚዕኹም ኣለኹም። ሓንቲ ሰበይቲ እንታይ ይብለኩም ኣሎ? ሓንቲ ሰበይቲ እንተ ዘምያ ምስ ካልእ ወዲ ተዘይራሲ ፈሪማ ሓሲባ እያ ትገብሮ። ሓቂ እዩ። ምኽንያቱ ኩሉ ግዜ ሓንቲ ጓል ኣንስተይቲ እንተ ዘምያ ምስ ካልእ ወዲ ሓሲባ መዝሚዛ ገለ እያ ትገብሮ። ናይ ብሓቂ ኣብ ርእሲኹም ዘለዋ ፍቕሪ፣ ኣብ ርእሲኹም ዘለዋ ክብረት፣ ኣብ ርእሲኹም ዘለዋ ኩሉ ነገር ጎዲሉ ኣሎ ማለት እዩ። ምስ ካልእ ወዲ እንተ ዘምያ ሓንቲ ጓል ኣንስተይቲ ምስ ካልእ ወዲ እንተ ዘይራ ኣባኹም ንጥቕማ ንገለ ተዘይኮይኑ ኣባኹም ወላ ሓንቲ ነገር የብላን ማለት እዩ። ምስ ዘይተፍቅረኩም ጓል ክትነብሩ ድማ ትርጉም የብሉን። ዕድሜኹም መወድእን ህይወትኩም ናብ ገሃነብ እሳት ምቕያር ተዘይኮይኑ ምስ ዘይተፍቅረኩም ጓል ምንባር ድማ ትርጉም የብሉን። ካብ ምስ ዘይተፍቅረኩም ክትነብሩ ምስ ዘይተፍቅርዋ ግን ተፍቅረኩም ምንባር ይሕሸኩም። ምኽንያቱ ሓንቲ ጓል ኣንስተይቲ ክርዳእኩም ዘለዎ ባህርታት ኣሎ። ከምቲ ናትና ኣይኮነን። ኦፍ ኮርስ ብዙሓት ደቂ ተባዕትዮ ትርድእዎ እንዲኹም፣ ግን ከምቲ ናትና ኣይኮነን። ነቶም ዘይርዳእኩም ማለት እዩ። ከምቲ ናትና ንሕና ምስ ካልእ ጓል ሰበይቲ ከላትና ምስ ካልእ ጓል እንተሓዲርና ኣታችመንት ወላ ሓንቲ ናይ ኢሞሽናል ነገር ስምዒታት ምርኻብ ወይ ገለ ወላ ሓንቲ ዘራኽብ የብሉን። ጃስት ሓዲርካሲ ምስ ሰበይትኻ እንዳፍቀርካያ 100 ካብ 100 ተፍቅራን ትመተላን ሰበይቲ ከላትካ ምስ ካልእ ጓል ክትዘውር ትኽእል ኢኻ፣ ምስ ካልእ ጓል ክትሓድር ትኽእል ኢኻ። ከምዚ ፓስታ ክትበልዕ ውዒልካ ስፓጌቲ ምቕያር ከምኡ ኢና ንሓስቦ። ዓቢ ነገርሲ ኣይኮነን ወዲ ተባዕታይ ሰበይቱ ገዲፉ ምስ ካልእ ጓል እንተሓዲሩ። ምኽንያቱ ኩሉ ግዜ ንሕና ንኣምነሉ እንታይ ይመሲልኩም? ፍቕሪ ክጎድል ትበሃል የብሉን። ሓንቲ ጓል ኣንስተይቲ ምስ ካልእ ወዲ ሓዲራ ልክዕ ከምኡ ተፍቅረኒ ተትኸውን ነይራ፣ ከምቲ ናይ ትማል ተፍቅረኒ ነበረት፣ ጸገም ኣይነበረን። ግን ከምኡ ይኮነ ናይ ጓል ኣንስተይቲ። ፍቕሪ ባይ ጎዲሉ ኣሎ፣ ክብረት ኣባይ ጎዲሉ ኣሎ፣ ዋላ ሓንቲ ነገር የብላን ማለት እዩ ልዕለይ። ሓንቲ ጓል ኣንስተይቲ ምስ ካልእ ወዲ ክትድቅስ እንተኾይና ትሓስብ እያ ቅድም፣ ትምርምር እያ። ጓል ኣንስተይቲ ከምዚ ወዲ ረኺበ ኢላ ኣይትድቅስን እያ። ጓል ኣንስተይቲ እንታይ እያ ትገብር ኩሉ ግዜ? ሰብኣይ ከለዋ ብፍላይ ምስ ካልእ ወዲ ክትድቅስ ተኾይና ኩሉ ነገር ካባኻ ትረኽቦ ኩሉ ነገር ጎዲልዋ ኣሎ ማለት እዩ። ኣብ ሓዳራ ዋላ ሓንቲ ነገር የለን ማለት እዩ፣ ዜሮ እዩ። ምስ ካልእ ወዲ ሓዲራ ምሳኻ ትድቅስ ምሳኻ ትነብር ተኾይና ትርጉም የብሉን። ክልተ ገጽ ሒዛ ትኸይድ ዘላ ሰበይቲ እያ እዚኣ። ወዲ ተባዕታይ ግን ካልእ፣ ናይ ወዲ ተባዕታይ ካልእ እዩ። ወዲ ተባዕታይ ምስ ካልእ ጓል ክድቅስ እንተኾይኑ ጸገም ትበሃል የብሉን። እንዳፍቀራ ሰበይቱ 100 ካብ 100 እንዳፍቀራ ምስ ካልእ ጓል ሓዲሩ ጽባሕ ንግሆ ተመሊሱ 100 ካብ 100 ከፍቅራ ክእል እዩ ሰበይቱ። ጓል ኣንስተይቲ ግን ከምኡ ይኮነት። ምኽንያቱ ጸታዊ ርክብ ንጓል ኣንስተይቲ ካብ ጸታዊ ርክብ ንላዕሊ ካልእ ምስጢር ኣለዎ። እቲ ምስጢር ከላይ ርክብ ናይ ክልተ ፍቑራት ጾታዊ ርክብ ንሓንቲ ጓል ኣንስተይቲ ዝርርብ ናይ ፍቕሪ እዩ። ሓጎሳ ወይ ድማ ስምዒታታ ትገልጸሉ እዩ። ወዲ ተባዕታይ ስምዒቱ ዘርውየሉ ጥራይ ሳክት ከምዚ ወላ ሓንቲ ጾታዊ ርክብ ምስ ወደእሲ ካልኣይ ግዜ ከማን ክዛረብ ኣይደልን እዩ ምስታ ጓል። ንሓንቲ ዝጸልኣ በቃ ሙሉእ መዓልቲ ምስኣ ክበኣስ ዝውዕል ክዛረባ ደጊሙ ኣብ ሙሉእ ህይወቱ ክዛረባ ዘይደልን ምስኣ ክራኸብ ዘይደሊ ጓል ኣንስተይቲ ጾታዊ ርክብ ክገብር ይኽእል እዩ። ጓል ኣንስተይቲ ግን ከምኡ ይኮነትን። ጓል ኣንስተይቲ ምስ ሓደ ወዲ ጾታዊ ርክብ ተጌራ ፈትያቶ ኣላ ማለት እዩ። ኣብ ሰብኣያ ዝነበረ ፍቕሪ፣ ኣብ ሰብኣያ ዝነበረ ኩሉ ጎዲሉሲ ነቲ ምስኣ ዝሓድር ዘሎ ወዲ ፈትያቶ፣ ደስ ኢልዋ፣ ብዙሕ ነገር ዘማልኣላ ነገር እስኻ ዘይትገብሮ ረኺባ ኣላ ማለት እዩ። ሕጂ ኩሉ ግዜ ጓል ኣንስተይቲ ምስ ካልእ ወዲ ተባዕታይ ጾታዊ ርክብ ተጌራ 4 ነጥቢ። ፊኒሽ። እዚ ስቕ ኢልካ ቆለውዕኸን ደቅኻ ምባል ገለ ዝበሃል የለን። ወዲእኻ ኢኻ ገለ። ምኽንያቱ ኩሉ ግዜ ኣይተፍቅረካን እያ። ምኽንያቱ ክተሳቀየካ እያ። ጽባሕ ንግሆ እውን ክትደግሞ እያ። ድሕሪኡ እውን ክትደግሞ እያ። ዋላ ሎሚ ተፈለጥካ እያ፣ ጽባሕ ብዘይትፈልጦ ጌራ ክትመጻካ እያ። ዋላ እሱ ተዓጸኻ እያ፣ ካልእ ነዃል ክተምጻልካ እያ። ምኽንያቱ ኣይተፍቅረካን ኣይተኽብረካን እያ። እቲ ክብረት ድማ ንወዲ ተባዕታይ ፍቕሪ እዩ። ዘይተኽብሮ ጓል ኣንስተይቲ ድማ ከፍቅር ኣይደልን እዩ፣ ምስኣ ክነብር ኣይደልን እዩ። ዋላ ኣይተፍቅረና ተኽብረና ተኾይና ዓቢ ነገር እዩ ዝስምዓና ንዓና። ምኽንያቱ ክብረት ንደሊ ኢና። ክብረት ምስ ካልእ ወዲ ምዛር ድማ ሕስረት እዩ ንዓና። ምስ ካልእ ወዲ ትዘሪ ተኾይንኪ ሕስረት እዩ ንዓና። ሕጂ እዚ ስለ ዝኾነ ፕሊስ እቶም ዋ ሓዳረይ ክብል ተመሊሰ፣ ሓዳረይ ክብል፣ ኖ፣ ሓዳረይ ክብል ተመሊሰ ዝበሃል የለን። 4 ነጥቢ። ኣነ ብውልቀይ ከማኽረኩም ዝኽእል እዚ እዩ። ኣነ ብውልቀይ ክብለኩም ዝኽእል እዚ እዩ። ሰበይትኹም ምስ ካልእ ወዲ እንተዘይራ ወዲኣ እያ፣ ቻው። ሰብኣይኻ ካብ ናይ ሰብኣይ ወሓጦ። ንባዓትካ ብውሽጥኻ ጌርካ ድማ ሙቭ ኦን። ህይወትካ ቀጽል፣ ካብኡ ዝበልጽ ክትረክብ ኢኻ። ሰብኣይ ምዃንካ ድማ እመን። ኩሉ ግዜ ነብስኻ ኣይተትሕት። ብኽያትን እዚኢታት ድማ ቃንዛን ድማ ኣሎ እዩ። ምኽንያቱ ግድን ኢኻ ክትቁንጾ። ተፍቅሮ ሰብ ክጠልመካ ከሎ ድማ ሓደ ካብቲ ዝኸፍአ ነገር እዩ ብዓለም። ሰብኣይ ኢኻ ግን ክትውሕጦ ጥራይ ዘለካ። እንታይ ደኣ ክትገብር ኣለካ እሞ? ምስ ዘይተፍቅረካ ጓል ነቢርካ መመሊሽካ ህይወትካ ናብ ገሃነብ እሳት ምቕያር? ምስ ዘይኽብረካ ሰብ እንዳነበርካ መመሊሽካ ህይወትካ ዝተረፈ ህይወትካ ጸልማት ክትቕይሮ? ኖ። ንዕኡ ኣሊኻ ዝበለጸ ነገር ክትረክብ ኣለካ። ክትረክብ ኢኻ ድማ፣ ምኽንያቱ ተፍቅረካ ጓል ሹር ክትረክብ ኢኻ። ካልኣይ ግዜ ድማ ዝገበርካያ ጌጋት ከይትጋገ ክትጥንቀቕ ኣለካ። ተዘይኮይኑ ምስኣ ምንባር ንዓኻ እቲ ዝዓበየ ውድቀት እዩ። ከም ወዲ እቲ ዝዓበየ ውድቀት ኣብ ሓዳር ክገብሮ ዝኽእል ወዲ ተባዕታይ ምስ ሓንቲ ቺት ዝገበረት፣ ምስ ካልእ ወዲ ዝዘረት ጓል ኣንስተይቲ ምሳኻ ከላ ህይወት ምቕጻል ማለት እዩ። እዚኣ ነይራ ናይ ሎማዓንቲ መልእኽተይ። ካልእ ግዜ ክሳብ ንራኸብ፣ ፒስ።